ሰላም፣ ከመይ ትውዕሉ ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣብ ሜዳ ፖቾፊልያ ዝካየድ ዘሎ ውድድራት ኩዕሶ ሰኪዔት ይቕጽል ኣሎ። ሓሙስ ኣብ ሰዓታት ምሸት ኣብ ዝተኻየደ ጸወታ ቀዲመን ጋንታታት ሳልሳይ ዲቪዥን ደቂ ተባዕትዮ ASM 2ን ዕዳጋ ሓሙስን እየን ተጻዊተን። ዕዳጋ ሓሙስ ድማ 43 ብ27 ተዓዊታ። ስዒበን ዝገጠማ ጋንታታት ቀዳማይ ዲቪዥን ደቂ ተባዕትዮ ሓሬናን MBYን እየን ነይረን። ኣብዛ ግጥም ድማ ሓሬና ኣብ ልዕሊ MBY 61 ብ23 ዝኾነ ውጽኢት ተዓዊታ። ብዓርቢ ኣብ ሰዓታት ቅድሚ ቀትሪ ኣብ ዝቐጸለ ጸወታ ምስ እንምልከት ክለባት ሳልሳይ ዲቪዥን ዝኾና ማራትን ብርሃንን እየን ተራኺበን። ማራት ድማ ንብርሃን 59 ብ24 ዝኾነ ውጽኢት ረቲዓታ። ኣልጌንን ሰላምን ኣብ ዘካየድዎ ጸወታ ምስ እንምልከት ከኣ መትሓዚ ዝተሳእኖም ኣልጌናውያን ኣብ ልዕሊ ሰላማውያን ብገፊሕ 97 ብ18 እዮም ተዓዊቶም። ተጻዋታይ ኣልጌን ናኦር ጥዑምዝጊ ኣብዛ ግጥም 31 ሸቶታት ከመዝግብ ብምኻሉ ስሙ ኮሊዑ እዩ። ኣልጌን ዘመዝገበቶ ውጽኢት ድማ ዛጊድ ካብ ዝተኻየዱ ግጥማት እቲ ዝገፍሐ ኮይኑ ኣሎ። ሳልሳይ ጸወታ ናይቲ መዓልቲ ኣብ መንጎ ASM 1 ተስፋን ዝተኻየደ ነይሩ። ኣብዚ ግጥም ድማ ASM 1 ኣብ ልዕሊ ተስፋ 37 ብ28 ዝኾነ ውጽኢት ተዓዊታ። ኣብ መወዳእታ ግጥመን ንከካይዳ መደብ ዝተሰራዓለን ጋንታታት ቀዳማይ ዲቪዥን ደቂ ተባዕትዮ ክርስቲያልን ሳዋን እየን ነይረን። ይኹን እምበር እዚ ግጥም ብሰንኪ ዝናብ ከም ዝተቋርጸ ናብ ካልእ እዋን እውን ከም ተሰጋገረ ህዝባዊ ርክባት ፌደሬሽን ኩዕሶ ሰኪዔት ዞባ ማእከል ኣብ ዝለኣኾ ጸብጻብ ኣፍሊጡ ኣሎ። ኣብ ከተማ ከረን ዝካየድ ዘሎ ናይ ኣውዲቕካ ምሕላፍ ውድድራት ኩዕሶ እግሪ ይቕጽል ኣሎ። እዚ ኣብ መንጎ 15 ጋንታታት ቀዳማይ ዲቪዥን ዝካየድ ዘሎ ውድድር ብዕለት 16ን 17ን ሚያዝያን ኣብ ዝቕጸለሉ ጋንታታት ደንደንን ላልምባን ሸን ሕውነትን ደርሰላምን ናብ ዝቕጽል ግጥም ሓሊፈን ኣለዋ። ጋንታታት ኣሕዋት ምስ ደንደን ኣብ ዘካየዶ ጸወታ ደንደን ቅድሚ ዕረፍቲ ብዝረኸበተን ኣርባዕተ ሸቶታት ተሓጊዛ ንኣሕዋት 4-0 ክትዕወተላ እንከላ፣ ኣብ መንጎ ከረን ጀዲድን ላልምባን እዩ ግጥማት ተኻይዱ። ኣብቲ ማይ ኣዝመራ ዘሰነዮ ጸወታ ድማ ላልምባ 2 ብ1 ተዓዊታ። ኣብ መንጎ ጋንታታት ሸንን ኣልነጅምን ዝተኻየደ ውድድር ድማ ብፍጹም ቅላዕ ብዓወት ሸን 4 ብ3 ተዛዚሙ። ሕውነት ምስ ኣስሙድ ኣብ ዝተራኸበሉ ኣብ ምዱብ ጸወታ 2 ብ2 ስለ ዝተፈላለያ ናብ ፍጹም ቅላዕን ኣምሪሐን፣ ሕውነት ድማ 5 ብ4 ተዓዊታ። ኣብ መንጎ ጋንታታት ጋሽን ዳርሰላምን ኣብ ዝተኻየደ ናይቲ ዕለት ናይ መወዳእታ ጸወታ ድማ ዳርሰላም ብእንኮ ሸቶ ሳይሞን መድሃኔ ተደጊፋ ኣብ ልዕሊ መጋጥምታ 1-0 ተዓዊታ። እዚ ከምዚ ኢሉ እንከሎ ብፌደሬሽን ኩዕሶ እግሪ ዞባ ዓንሰባ ዝተወደበ ንዳንነት ኣብ ዝተቐየረ ሓደስቲ ሕጋጋት ኩዕሶ እግርን ዝምልከት ስልጠና ካብ 8 ክሳብ 19 ሚያዝያ ኣብ ከተማ ከረን ተኻይዱ። እቲ ንዳንነት ዝምልከት ስልጠና ንካብ ሸውዓተ ንኡሳን ዞባታት ዝመጹ ሓሙሽተ ደቂ ኣንስትዮ ዝርከብኦም 79 ሰልጠንቲ ናይ ካልኣይ ደረጃ ስልጠና ዳንነት ክወስዱ እንከለዉ፣ ዝተረፉ ትሽዓተ ሰልጠንቲ ድማ ናይ ቀዳማይ ደረጃ ዳንነት ስልጠና ወሲዶም። ኣብቲ ዝተቐየረ ሓደስቲ ሕግታት ኩዕሶ እግሪ ዘተኮረ ስልጠና ድማ ን46 ኣሰልጠንቲ ጋንታታት ዲያኑ ኩዕሶ እግርን ተዋሂቡ። እቲ ስልጠና ካብ ሃገራዊ ፌደሬሽን ኩዕሶ እግሪ ኤርትራ ዝተላእኹ ኢንስትራክተራት ግርማይ ዮውሃንስ፣ መንሱር ማዕሩፍ፣ ኣንጎሶም ዑቕባማርያም፣ በርተሊሞስ ኪዳነን ከምኡ ድማ ኢንስትራክተራት ልዑል ሰገድ ገብረሚካኤል፣ ኣማኑኤል ክፍለ፣ ዓብዱላሂ መሓመድ ካብ ዞባ ዓንሰባ ከም እተዋህበ ካብ ፌደሬሽን ኩዕሶ እግሪ ዞባ ዓንሰባ ዝተረኸበ ሓበሬታ የመልክት። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ስለ ምክትታልኩም ኣዚና ነመስግን። ዝተረፉ ምራራት ኤር ቲቪ ሓድጎኩም ብወገነይ ግን ሰላም።